ማዶስ ግብረ መልሲ ዓማዊሉ ብምስማዕ ንጸገማት ናይ ቆርበት መፍትሒ ንምርካብ እዩ ዝሰርሕ። ዝበዝሑ ዓማዊልና ዘቕርብዎ ሕቶ ፈጸጋ ካብ ቆርበቶም ከጥፍእ ዝኽእል መንገዲ እንተሎ እዩ። ኣብ ጀርመን ኣብ ዝርከብ ላቦራቶሪና ብዝገበርናዮ መጽናዕቲ ድማ እቲ ዝበለጸ ፈጸጋ ከጥፍእን ጽሩይ ቆርበት ክህልዎም ዝሕግዝን መፍትሒ ሒዝናሎም መጺና ኣለና። ከምኡ እውን ናይ ማዳ ፍወሳ ልክዕነቱ ካብ 73% ናብ 95% ከም ዝተመሓየሸ ከነበስረኩም ንፈቱ። ነዚ ዝተገልጸ ኣገባብ ብግቡእ ብምጥቃም ኣብ ዝሓጸረ ግዜ ጽሩይ ቆርበት ክትውንኑ ከም ትኽእሉ ከነረጋግጸልኩም ንፈቱ። ማዶስ ኣብዘን ሃገራት ክትረኽብዎ ትኽእሉ ኢኹም። ንተወሳኺ ሓበሬታ ናብ ዌብሳይትና ብምኻድ ወይ ድማ በዛ ቁጽሪ ቴሌፎን ብምድዋል ክትረኽቡና ትኽእሉ ኢኹም። ማዶስ፣ ጽባቐ ምስ ዕላማ። ኣታ ሜሪ፣ ናይ ብሓቂ ዲኻ ከቢድካ ይመጽእ ትብለኒ ዘለኻ? ከቢድኒ ኣይኮነን። ግን ሕሰብዮ እሞ፣ ትማሊ ነጊርክኒ ሎሚ ትብልኒ፣ ክፋ ተበለት ረጀርኖ ገለ መዳለዊ ክትብልኒ ኣለኪ። ኣታ ሜሪ በጃኻ፣ ዋ፣ ምሽ ንፋዘር ገለ ነጊረ ኢለካ እየ። ምሽ ኩሉ ነገር ኢኻ ትርድአኒ፣ በጃኻ እንድሕር ኣይበለኒ። እወ፣ ሕራይ፣ ሕራይ እስከ፣ ንስኻ ሓንቲ ስምዕኒ። ሕራይ። ድሕሪ ጽባሕ ንግበራ። እሞ ንፋዘር ነጊረዮ እንዴ። ፋዘር ከኣ ማራ ኣኽራሪ ምዃኑ ከኣ ትፈልጥ ኢኻ። ዋ፣ ኣታ ፍቕረይ በጃኻ እንድሕር ኣይበለኒ። ዋ። ባያ፣ ንዓይ ከኣ ተረድእኒ ፌቡ። ሎሚ ኣባ ኪሮስ እዩ። ኣነ ኸኣ እንድሕር ዘይሰትየ ዘብዓልክዎ ኮይኑ ይስምዓኒ። ኣነ እኮ ክትሕሱ ከለኻ ኢኻ ማራ ኬፍ ትበኒ። ደሓን ኣይተመኽኒ። ጽባሕ ንግሆ ምሳና ቁርሲ ዝደለካ ሰብ የለን። ንግሆ ተሲእኻ ግን ትመጸና። ባእ፣ ኣነስ ሓሙ ምቕያር ምሓሸኒ። ኣለኪ ምሽ ጩርማ ዝርዳእ ወይኒ ያስተፈስህ ነብሲ ክብል ዝሓድር ገለ ባእ። እሞ ኸውን ኣለዎ ኖ? ሓሙ ከይኮንካ ክትቕይር ዘለካ ፍቕረይ፣ ሰበይቲ ኢኻ ክትቕይር ዘለካ። ሰበይቲ ምቕያር ዓቕሚ የብለይን። ካብ ሰበይቲ ምቕያር ዓለም ምቕያር ይቐለልና እዩ። ትኸፍልዮ ዲኺ ወላ? እወ፣ እወ፣ ደሓን ባዕለይ ክድፍዖ እየ። ምሸት ከኣ መመቐሪ ገለ ክኾነካ መታን። ኣማን እየ ዝፈትወካ ኣነ። እንኪ፣ መሽ እንኪ። ነባ ሓሳብ፣ ሓሳብ ተቐበልና። ኣታ ማራ ዶ ደንጊና? ግድን ዲኻ ካይድና ደሎ? ንዓና ንኽልቴና ኣረቅና መጤና ደኣ። ኣታ ዘይከውንስ ከይዛረብ። እቲ ቀንዲ ሽግር ኮይኑ ዘሎ እኮ ናይ ፋካ እዩ። ግድን ክሕግዘና ክእል ኣለዎ ኣቤል። ስምዓኒ፣ ኣብ ቀዳማይ መዓልትኻ እዮም ዳሓሙኻ ድምዝሙዙኻ። ተረዲኻኒ? ንሕና ኸኣ እሞ እንታይ ምስ ሰኣና ኢና ክንመዘንን ገለን። ቧዕ፣ ተመዘኒ ኢልካ ድዮም ዝብሉ ለባማት። ጋን መዛ ዓርኪ፣ እታ ሓማትካ ኸ? ሓታ ሳተትሉ ደኣ ከምዚ ገይረ ምተሸገርኩ። ማራ እያ ጓል ሹቕ፣ ትግጥመኒ እያ። እዚ ናይ ጸጋም ሓሞይ ሕጂ ኣጸሚኹ ጋናዝየለይ ደልዩ። ስማዕ እንዶ፣ ዋላ ከጣይሰካ ደልዩ ይኸውን በይኑ ዝቐጽረካ ደሎ። ምዃን በቲ ሓደ ተሓሲብካ ኢኻ ሓቂ። ጭቕቕ ኢሉ ዘዕበያ ጓሉስ ትርኣ እንዶ ብደይ ፍቓድ ተቐዛዚኻላ። ኣታ፣ ኣታ ዲኻ ምልከተካ? ኣሳ ተቐዛዛትለይ እንድያ። ክብትኖ ዶ? ኢታ ደሓን እዩ? እንታይ ይፈልጠሉ? ክንመዓዕ ጸኒሕናስ ሃንደበት በቃ ናብ ዳዕዋ ቀይርዋ። ኢታ ሜራ ዓርከይ። ኣታ ኣብ ዓርከይ እዚ ሰኪት እያ። ባዕ፣ ኣሕረቐካ ማለት። እንታይ ደኣ ገቲርካና ውዒልካ? ኣታ ሜራ ዓርከይ። ክተሓጻጸብ ገለ ዶ እንጌስ ከምታ ልሙድ ከኣ ምሻለካ ናይ ማዘረይ ተን ናይ እዝኒ ቁርሰይ ኩለን ክወስደን ጸኒሐ። እንካ እንዶ ኣባ ዓርከይ። ደቂ ሰባት ቅጸላታት ከም ዘለና ትፈልጥ ዶ? ከመይ? ከም ሽረክ ዝብሎ ምሻለካ ሕንጉጉ ቀጸላ ኣለዎ፣ ሽግርቲ ቀጸላ ኣለዎ። ደቂ ሰባት ከኣ ከምኡ ቀጸላ ኣለና። ዋ። ስለዚ ዓርከይ ስኢልካ ምሕጻብ ኣይትቐጽል፣ ቀጸላታትካ ከይረቅቅ ኮይስ። እንታይ ይዛረብ ኣለኻ? ናይ ብልብኻ ድያ? ናይ ብልበይ እዎ። እስከ መሓል። ዜና ኮፍጠረለይ ምሽ ብለካ ኣለኹ። ኣታ ዘይትገድፉና። ኣታ ንሕና ተሸርሽርና ንስኹም ላግ ተራኢኩም። ኣባ ዓርከይ እንታይ ንግበር ወደይ? እንታይ ምግባር ይሓይሽ? ክሳይ ንግበር በቃ። ደደለዋና እሞ ነዋጽእ፣ እንታይ ሒዝና ንኸይድ፣ ከመይ ይሓይሽ ሽዑ ንውስን። ጽቡቕ፣ ተለካ ተወከፍ፣ ተስኢንካ ኣይትሰከፍ። ችንከላትና። ንዓይ ከኣ ቤንት ኣላትና። በቃ፣ ኣነ ኸኣ ትሬንታ ችንከለዋኒ። ኦ፣ ቤላ፣ ንሓደ ጨቕጫቕ ሓሙ እኹል ቁጠባ እዩ እዚ። ኪሎ ባናናን ኪሎ ኣራንሺ ተማናን ብኸመይ? ጽብቕቲ። ከማ ትሓይሽ ምሽ ኣባ ዓርከይ? ኣታ ታኾንኩም ኣታ። ባናና ኣራንሺ ናብ ሕሙም ዲና ንበጽሕ ዘለና? ምሻለካ ኣረቂ ሒዝካ እዩ ኸይድ። ከምኡ ፎርሙ እያ። ኣታ ኣባ ዓርከይ ፎርማ ደኣ ከምኡ ነይሩ። ፋካ እኮ ይተወሓሒድና። እንታይ ኢና እሞ ክንገብር? ገለ ቃሓና ኸ የለን። ቧዕ፣ ብትሩፋ ገዛውቲ እስከ ሓኪሓ እያ። ደሓን፣ ደሓን፣ ክሳይ ደይ ንገብር። ኣብታ ዳቦይ ሓድጉ ድኳን ኣነ ክልቃሕ እየ። ጓሎም ስለ ዘላ ማእሙን ኣይተኣብየንን እያ። ከመይ ቦትልና ሒዝና ንኸይድ? ጽብቕቲ። ቤላ እምበር። እሞ ክሳይ፣ ኣባ ዓርከይ፣ ዘን ምሳና ዘለዋ ሱሳንታ። መኻልፍ ከይኮናናሲ፣ ሞባእ ደይ ነውድቐን። ባእ፣ ተዛሪበ ኢልካ ኢኻ። ኣታ ስቕ እስከ በል እስኻ። ወደይ ኣባ ዓርከይ ተቐሳሲለ ገለ ክመጽእ። ወስኻ ቀያይር ዝዓርከይ። ኣነ ከምዚ ኢልና ንኸይድ ምሽ? ሻለ እሞ ተዛሪበላ ክመጽእ። ኣይድንጉን እየ። በቃ ዝዓርከይ። ደሞ ደሓን ጥዒምና ንምጻእ። ከምኡ ዶ ኸይ? ተረዲእኻ ኣለኻ? ኦ። ዓቢዱ ምስ ሰደቐ። እንዳ። ኣሞረ እንዳ። ሄሎ፣ ኣሞረ። እንታይ ዳ? ጃንጎ ደ? ሻዒልክ ምሽ? ኣቲ ሽኮር፣ ኣቲ ሽኮር፣ እስኺ ኣውደ ኣመት ክጽብጽቢ፣ ኣነ በዓል ክጽብጽብ፣ ኣጆኹ ጥራሕ ነዛ ኣዱንያ ክንርይሓላ ኢና። ኣዎ፣ ኣብ ብሩር ኣቡና ኣለዉ እምበር ምሳይ። መጺና ኢና እኮ ኣብቲ ገዛውትኹም ኢና ዘለና። በቃ ጃረ፣ መጻኹ፣ መጻኹ። እንካ ንዳ። ከምዚ ምስ ቀረብና ፍርሒ ተሰማዕካ። እዚ ጉዳይ እዚ ኣካቢዶሞ ዘለዉ ኮይኑ ይስምዓኒ ኣሎ ኣነ። ዋሕ። ምሽ ኣለካ ከምዚ ስኽፍክፍ ናይ ስክፍታ ገለ። ተሸርሺረ፣ ተሸርሺረ መይተ። እንታይ ኢና እሞ ክንገብር? ዘይትኸውን እንድያ ኮይና። ኣታ፣ ያ ጀምዓ፣ ሎማዓንቲ ስራሕ ኮይኑ እምበር ሱሳንታ እኮ ኣለዋና። ስራሕ? ናይ ምንታይ ስራሕ? ኣብ ናንጤነስ እንዲ ሎማዓንቲ። ዋ። ኦ! ናንጤነስ? ኦ! ናንጤነስ ከመይ ገይሩ ዝኸውን? ቀዳማይ ዶ ኣባ ኪሮስ ነይሩ? እሞ። ብድሕሪ። ዋ፣ ዋ። ኣታ፣ ኣታ ከመይ ገይረ ግባ ቢለ ረሲዑ ዝሰምዓ ፍቕሪ? ኣታ፣ እ? መቸም ሰለስተ ኢና ኣብ ጥቓ ትክ ደሎ ቆልዓ ኢና ጸኒሕና። ዋ፣ ኣታ ኣባ ዓርከይ ደይትኸውን፣ ዋ፣ ጸላኢና ጥዑይ ይኹን። ዋ፣ ንሕና ከምዚ ኣይለመደትናን እያ ጀምዓ። ወይ ኣኽ። ዋ፣ ሞኽሳይ ነገር። ሓሞይ ኮፍ ኢሉ እዩ ዝጽበየና ዘሎ። ኬፍ መዓልቲ። ረዲኻን ግዜ ክንቀትል የብልናን። ካብ ፍርቂ ሰዓት ንላዕሊ ክትነውሕ የብላ። በቃ፣ ኮይስ፣ ኮይስ። እሞ የሕዋት፣ እኹል ግዜ እንድዩ ፍርቂ ሰዓት፣ ግን ሓንቲ ነገር ኣነ ሰብ ክትብሎ ነገር። ሞባይለይ ከሽክላ እየ፣ ሞባይለይ ገትሕዛ እየ ገለ ዝበሃል ነገር የለን። በተን ሱሳንታና እኹላት እየን። እኹላት፣ መርሰነ እዝኒ ጥራሕ። ወዲና። ወዲና። በቲ ያላ ባርዱ እንዲያሞ? እንዲያሞ። እንዲያሞ። ኣንቲ ካበይ ድዮም ክመጹ? ደንጉዮምና እኮ። ደዊለሎም ኣለኹ። ኣብ ጥቓ ገዛውትኹም በጺሕና ኣለና እሞ ቀሪብና ኢና ኢሎምኒ ኣለዉ። እቶም ስድርኡ ዓበይቲ ድዮም? ማለተይሲ ሓወቦታቱ ከመይ እዮም? እንታይ ሒዙ ኸ ክመጽእ? ልዕሊ ሰለስተ ኣርባዕተ ከይኮኑ። ኣታ ኣባ እንታይ ኢኻ ትብለኒ ዘለኻ? ክላለዩ እምበር ጓል ክሓቱ ዶ ኢልካኒ ኢኻ? እዛ ቆልዓ ዓቢዳ እያ መስለኒ። እሞ ምስ ቆልዓ ክትላለይኒ ዲኺ ክሳብ ሕጂ ገቲርክኒ ውዒልኪ ዘለኺ? ስድርኡ እምበር ንሱ ደኣ እንታይ ክብለኒ ክረኽቦ? ኣንታ ዓዋን፣ ኩሉ መምስ መዘንኡ ስለ ዝወደአ እንድዩ ንስኺ ንዓኺ ዝኾነኪ ሰብኣይ መሪጽኪ ዘለኺ። ኣነ ኸኣ ምስ ከማይ ምስ መዛኖይ ይዛረብ እምበር ምስ ቆልዓ። እዚ ስርዓት ጽርግያ ዝለመደ እንታይ ወግዒ ሒዙ ክመጽእ ትጽበይ? ኣንዳ እሞ እንታይ ፈሊጠ? ሕማቕ ኣሎ ጽቡቕ ኣሎስ ክተላልየና ምጽእ ኢልካኒ። ኣነ ኸኣ ጽባሕ ምጻእ ኢለዮ። ዋይ! ኣንታ ኣነ መወዳእትኡስ እንታይ እየ ወሊደ? ክሳብ ክንደይ ኢኺ ትፈትውዮ እዛ ጓል? እንድዒ ማዕረ ክንደይ ደኣ? ግን በቃ ክሳብ ከምቲ ዘፍቅሮ ዝኽእል እየ ዘፍቅሮ። በቃ ልበይ ኣጽዲፈ እየ ዘፍቅሮ። ኣንቲ ውርደተኛ። እሞ ጽቡቕ ገይሩ እዩ ዝድውረኪ ነይሩ ማለት እዩ። ኣታ ኣቦ እንታይ ኢኻ ትብለኒ ዘለኻ? ተደዋዊርና ምሽ? ተፋቒርና እኮ ኢና ሰብኣይ ኢለ ዘላልየካ ዘለኹ። ውርደተኛ፣ ኣንቲ ሕስርቲ። እንታይ ገይረካ ሕጂ ኸ ኣባ? እንታይ ከትሪፍኪ? ምድዋር ነውሪ ምዃኑስ ክሳብ ሎሚ ትፈልጥን ነይርኪ ማለት ድዩ? ምድዋር እሞ እንታይ ጸገም ኣለዎ? ምድዋር ማለት እኮ ምፍቓር ምድላይ ማለት እኮ እዩ። ስቕ በሊ ሎቕማጽ። ምፍቓርን ምፍታውን እንታይ ጸገም ኣለዎ? ምድዋር እንተ ዘይተሓዊስዎ። ኣታ ኣባ በጃኻ ተጋጊኻ ኣለኻ። ብዘየለ ኢኻ ተረዲእካዮ ዘለኻ። ምድዋር ማለት ምድላይ ማለት እዩ። በቃ ካልእ ኣይኮነን። ሱቕ በሊ እኮ ኢለኪ እየ። ዘይወግሕ መሲልዋስ ኣብ ብኹራ ጽሕጽሕ ይብል። ያ ጀማዓ፣ ሕጂ በጺሕና ኢና። ዋዛ ዋዛ ረሲና ስለ ዘለና ኬፍ መዓንዱ ኣብኡ ኣቲና ከይንባላሾ ክብረ ተኮርና ክንሕሉ ኣለና። እዚ ውራይ ስቕ ኢልካ ቀሊል ነገር ኣይኮነን። ሓራይ። ኣታ እንታይ ኮንኩም ኢኹም? ኣምላኽ ጠሌስ ባዕሉ ክሕልወና እንዲ ንዑ ኢልና ኢና ቀሚስና። ግን ሓንቲ ፋወር ግበሩለይ ንዓይ። ኣነስ ሞባይለይ ስለ ደሽኮልክዋ ካብ ናይ ክልቴኹም ሓንቲ ሃቡኒ፣ ስቕ መበሊ ዝኾነ ንፍቲ ገዛ ነው። ጸገም የለን ናተይ ክበከ። ቅድም ግን መጺና ኣለና ኢለ ሚስኮል ገብረላ ከፍተና። ኣቡነ ኣንጠንዮስ ኣቦይ ሓደራኻ ነዛ ሓሙይ ሎም መዓልቲ ጥራሕ ሓንጎሉ ፍቕሪ ከም ዝነዝዕ ግበረለይ። ኣሜን። ያ ጀምዓ፣ ካብ ሚስኮል ምኹሕኳሕ ትሕሸና። ከም ዝጓነናዮም ገለ ምጉናይ ከይትመስል። እዚ ደንጉና ተሰክፍና ገለ ዶ መስሎ? መጀመርያ ኣኽቢርኩም ከምዚ ግብጃ ጌርኩም ክትላለዩና ምድላይኩም ብጣዕሚ ከነመስግነኩም ንደሊ ክቡራት ስድራ። ብምቕጻል ጽልእኻ ዝደለየ ዓርክኻ ንሓፍትኻ ይብሉ። ፍቕርኻ ዝደለየ ኸ ንሰበይትኻ ይብሉ ለባማት። ሓቀይ እንዴ? ሓቂ፣ ሓቂ፣ ሓቂ። እንታይ ክብል ደልየ ኣነ? ኩሉ ግዜ ከምቲ ፌበን ትብለኒ፣ ናይ ብሓቂ ንፉዕ ኣቦ ኢኹም። ኣነ ዕድለኛ እየ። ምኽንያቱ ድሕሪ ወላዲኻ ሓሙኻ ስለ ዝኾነ ኣቦኻ። ዝነውሐ ዕድሜኻ ምስ ሓሙኻ ስለ ትነብር። ኣነ ግን ኣምላኽ ይመስገን፣ ቀልጢፈ እየ ንህይወት ተረዲኣ። ስድራይ ዘጽንሑለይ ገይረ፣ ኮፍ ኣይበልኩን፣ ሓርኮትኮት ኢለ፣ ዓቕመይ ትካል ገይረ፣ መንበሪ ገዛ እውን ገይረ። ንገለ መንቀሳቐሲ ይኾና ኢልና ገለ ኣብቲ ካንሸሎ ኣለዋ ክልተ ንኣሽቱ መኪና። ሓቀይ እንዴ? ግን ሰብ ምሉእ ኣይኮነን። እዚኣ ሰብ ምሉእ ኣይኮነን። ኣበር ኣይተርፍን እዩ ማለት እዩ። ሓንቲ ኣበር ኣላት። ደሓን ኮፍ እንዶ በሉ፣ ክብረት ይሃብኩም። ኮፍ በሉ፣ ኮፍ በሉ እስኪ። ኣኽቢርኩምና። ተሓጒሳ፣ ተሓጒሳ፣ ተኸይፋ፣ ተኸይፋ። ንቐጽል። ኣቲ መኾርዒተይ፣ ወሓለ መዲኣ ጽቡቕ ጌርኪ ሳስዮም ኢኺ። ተሓጒሰ እየ፣ ኮሪዐ እየ በኣኺ እዛ ጓለይ። ሕራይ ዶ? ኮፍ በሉ በሉ። ኮፍ በሉ፣ እንታይ ገበርኩም? ኮፍ በሉ። እና ዘይነዕልለሉ። ኮፍ እንዶ በሉ። ቅድሚ ኮፍ ምባልና እንታይ ክብል ደልየ? ንመን መጻ፣ መን ትመጾ ይመጻ እንድዩ። ሜርን ፌቡን ከኣ ከምዚ ኢሎም ፍቕሮም ምብቆም ኣነ ሕጉስ እየ። ብዘይ መጠን ሕጉስ፣ ሕጉስ፣ ሕጉስ እየ። ኦኬ። ስታይ መግበሪ ከይስእነላ፣ መዛዘሚ ከይስእነላ። ንበሩ ዶ፣ ንበሩ ኮፍ በሉ። ዘረባ፣ ዘረባ እንዳኣሉ ዝወልድ። ከባቢ ዳር ናብ ጉዳይና እሞ ንእቶ ሽዑ ናብ ትኽስታይ ንበላከ። ኣይታውኩምን ነው። ኣብ መዶም ትውኹም። ኬፍ መዓን እንታይ ክብለኩም ደልየ ሓወይ? ኣንተ ወይ ጀሚርያ ነይረ እንደ ኣበር ትብል። ኩሉ ግዜ ብዛዕባ ኣበርካ ግልፂ ክትዛረብ ልክዕ፣ ልክዕ። ኣነ ድማ ኣይፈትይ። ልክዕ። ደሓን፣ ደሓን፣ ደሓን። እዚ ኩሉ ከለካሲ በዛ ዘይትጠቅም ኣበር እንታይ ጸገም ኣለዎ? ደሓር ከኣ ዝነዊሕ ግዜ ኣለና እንዶ። እዚ ኩሉ ግዜና ቀቲልና ጨርሙና ክልና መፂና ኢና። እወ፣ ሓቁ እዩ። ግዜ ቀቲልናልኩም ማለቱ እንድዩ። ግን ኣይትሓዙልና፣ ቀሪብና ኢና። ሓሙና እዮም፣ ኣቦና እዮም ኢልና ኢና ቀሲንና። ደሓር ካብ ዝተሓጎስክዎ ይዓቢ ድዩ? እንተኾነ ግን ንወላዲኻ ገቲርካዮ ክትውዕልሲ መን ምሂርካ ዝወደይ? ኢልናዮ። እዚኣ እቲኣ ከይትወዛ ዘይብልካ ክላስ እያ ኢልናዮ። ኣይሰምዕን እዩ ግን። ከም ጌጋ ጌጋ እንድዩ ተገይሩ ሓሞይ። ግን እንታይ ኮይንና? ሎሚ ናይ ኣቡነ ኣንጦንዮስ ጸበል ኣሎ ኣብ ገዛ። ኣጋይሽ ገለ በዚሖም። ዓበይቲ ሰጊርካ ክትከይድ ከኣ እቲ ባህሊ ቁሩብ ክብድ ይብል። ሓቂ፣ ሓቂ። እሞ እሱ ጽቡቕ ኣለኻ እንዲኻ። ኣጋይሽ እንተነይሮም ንምንታይ መዓልቲ ዘይትቕይሩ? ዘይምፍላጥ ሕዙ እምበር ተሸጊርና ኢና መፂና። ደሓር ከኣ ሰበይቲ ደሊኻን ጭሕሚ ጸሊእኻን ኮይኑና። እምበር ክገርመኩም፣ እዚ መውስቦ ገለ ዝበሃል እኮ ክኸብድ መዓት እዩ። ወረጋ ኣስፊሕና ተሓሲብናያስ ኣዝዩ ዘኻብድ ነገራት እዩ ዘሎ። ንኣብነት ሕጂ ሜራ ዓርከይ። እወ፣ ሜራ ዓርከይ በቃ ብጣዕሚ እዩ ዕድለኛ። ከምዚ ኢሎም ምስ ፌቦ ከምዚ ምባሎም በቃ እዛ መዓልትስ ብኸመይ ንጸንበላ እዩ እቲ ክብል ደልዩ። ደሓር ብዓብዩ ብዓብዩ ሓሙኻ ከምዚ ኢሉ ኮፍ ኢሉ ክጸንሓካ ከሎ ኳዕናን ሓሙኻ ኮራዕራዕ ኢኻ ትብል። ዕድለኛ ኢኻ ሜራ ሓወይ። ተሓጎስ፣ ተሓጎስ ናብ ግዜ። ተሓጎስ። ተሓጒሰኒ፣ ተሓጒሰኒ። እንታይ ትብል እታ ደርፊ? ዋዛ፣ ዋዛ። ዋዛ፣ ዋዛ። ተራኺቦም ጥዑማት ገዛ። ተሓጒሰ። እሞ ባባ፣ ዘረባ ከይበዝሕ መኣዲ ክንቀርብ? ሕራይ ቅርብዮ እዛ ጓለይ። ክብረት ይሃብኪ። ደሓን ሓንቲ ይብልኒ። ፈጣሪ ተኸሻዕን ዝሕልልካሲ ከምኡ እዩ። ኣብዚኣ ኣነስ ከም ቀዳማይ ዓርኪ ርእሲ መብርሂ ክህብ ተኾይነ፣ ቅድሚ ማይ እምበር ድሕሪ ማይ መግቢ ብዙሕ ኣይንደፍእን ኢና። ፌቦ ኣብ ውሽጥን ኣብ ደገን ዘይርደኣካ ከይከውን እምበር። ትፈልጥዮ እንዲኻ ፌቦ፣ ሸለል በለ፣ ሸለል በለ። ደሓን ኣቤል፣ ሕጂ ዝኾነ ዘረባ ክዛረብ ኣይደልን እየ። ፍቕረይ፣ ኣጆኺ ባይ ቅሰኒ፣ እብለኪ ኣለኹ። ኣነ በዓል ውሽጠይ ማይ ገይረ ኣምፅኤ ብዘይ መጠን እየ ዘፍቅረኪ ዘለኹ። ሕጂ ኸዓ ደሴት እምበር ዘብልዕ ሸውሃት የብልናን። ኣምፅሎም፣ እቲ ሒዞሞ ዝመፁ ኣምፅሎም ይስተይዎ። ክቡር የኽብረካ መጠን ነብሱ፣ ሕሱር ከኣ ከምዚ እዩ። በስመ ኣብ ወወልድ መንፈስ ቅዱስ። ደሓን ኮፍ በሉ፣ ኮፍ በሉ እዞም ደቀይ። ኩሽማን ደርሆስ ኣብ ኣፍ ቆፎ እንድዩ፣ ኮፍ ደኣ በሉ፣ ኮፍ በሉ። ኣረ፣ ኮፍ በል፣ ኮፍ በል። ደሓር ከኣ ካብ ሓሙኻ ዝበለካ ምስማዕ ዝዓቢ ጽድቂ የለን። ሓሙኻ ምስማዕ ይሓይሽ። እሞ እንታይ? ካዶ፣ ሻድና ንገብራ? እዋ። እ? እንታይ ደኣ በለ? መጀመርታ ሻት ሻት ንሃርም ክሳብ ንቃወም። ደሓር ምስ ተኻወና ቀስ ኢልና ንሰቲ። ግዲ ሻት ንገብር ኣለና። ኬፍ ከ ሻት ደይ ንገብር? ደሓር ከ? እንዳ ሓሙኻ ደቂ ተወሓሒዶም ገለ ኢልኩም ጸሊኣ ክትሕዙ ዲኹም ደሊኹም? ሻት ትገብርዎ ግድን። ኣንቱም ደቀይ፣ መኣዲ እኮ ዓብዪ እዩ። ሰለስተ ስላሴ ደው ኢሎም እናብልዑናሲ። እዚኣ ኸ ንዓይ ትገርመኒ። ናይ ብልቢ፣ ናይ ብልቢ ባባ ሓሙ። ማስ መዋእል ጠጠው ኢሎም ከብልዑኻስ የሰክፈካ ነው። ምስ ሕጂ ኸኣ በብያትኻ ኮይኑ ደሎ። ኣነ ኸኣ ብነብሰይ እንድዒ ከም ገለ ሓጢኣት ክፈርሕ መዓት እንዴ? እ? ባዕልከይ ተሓሲብ ትሕዘካ ደይከውንስ ከይዛረብ። ሰምዓ ኣሎ። ኣምላኽና ብሆነ ኮይኑ ይሓልወና። ኮፍ ኢሎም ይሓልውና፣ ሓፍ ኢሎም ይሓልውና። ደይከውን ባ ይዛረብ ሓቂ ባባ ሓሙ። ባባ ዝበዝሓካ ዳ ዝዓርከይ። እዋ፣ ሓቁ እዩ። ኣብዚኣ ግን ድግፈካ እየ። ድጉፈ እየ። እዛ ዝበላ ሓቁ እዩ። ድጉፈ እየ ዋላ። እስከ ውሰድዮ። ኣቲ መዋረዲተይ። ክንደይ ትምህርቲ በጺሕካ ዝወደይ? ትምህርቲ ደኣ ወዲኤ። እወ እሞ መዓስ ወዲእኻ እኮ እየ ዝብለካ ዘለኹ። ዋ፣ ትምህርቲ ደኣ ኣኽለኒ ዝበልክዎ ወዲኤ። ኦ፣ ማሲ፣ ኣነ ሻማይ ከቋርጽ ከለኹ፣ ንዓ ኣቋርጽ ግደፋ ኢለ። ምሳይ ተሃላሊኹ፣ ዋላ እንታይ ይርደኒ፣ ስጋብ 10 ይበጽሕ። ካብኡ ሽዑ ኩለ ምድሪ ዕባራ ፎ ኢላቶ። ምናልባት ግን ትሕምትሕም ነይረ እየ፣ ናይ ኣቤል ጽልዋ እዩ ገለ ዝኸውን ኢሎም። ናይ ኣቤል እሞ ዝገደደ እዩ። ትምህርቲ ምስ ወደአ ማእዝኑ ጥፊኡ እዩ ተመሊስና። እዛ ስኢልካ እዛ ናይ ትምህርቲ ገለ ትልዒልካ መስካሕክሕ ዝኾነ ታሪኽ። ሓቀይ ንፉዕ ኢኻ ነይርካ ምሽ ኣደሬና? እዋ፣ ንፉዕ ተበልዎ ፍቕረይ። ቀዳማይ ቀዳማይ ይወፅእ ነይረ። ዋ። ቀዳማይ ዶ ይወፅእ ነይረ? ቀዳማይ ቀዳማይ። ኣነ ምስክሩ ቀዳማይ ቀዳማይ ይወፅእ ነይረ። ኣብ ክንደይ ኣብ ክንደይ ቀዳማይ ትወፅእ ነይርካ ዝወደይ? ኣታ ስኻ ክንደይ ትሕስዋ ኣታ? ዋ ሜሮን እሱ እኮ ሓራይ። ተሓሰቱስ ከም ኣበላ መዝጊብና። ደሓር ከዓ ፈሪምና እያ ከም ኣበል። ሜሮን ስኻ መዓስ በል ቀዳማይ ወፂ ፈልጥ? ዋ። ረሲዕካ ኣብ ዕረፍትና ፍዳሴ ቅድሚኡ ዝወፅእ ተምሃራይ ነይሩ። ዝወፅእ ነይሩ። ኣብዚ ኸንቀራዎ። ሓሶት እያ ማለት እያ እታ ኣበር። እዚ ኩሉ ክትብለኒ ዝጸናሕካስ ሓሲኻ ኢኻ ማለት እዩ። እንታይ መሲልካ ዓሚ? ደሓን ንግደፎ። ብዙሕ ጽቡቕ ከለካ ሓንቲ ኣበር ከኣ እኮ ብዙሕ መዛረቢት ኣይኮነትን። ስምዑ ንስኹም፣ ብሰንክኹም እየ ዝጽረፍ ዘለኹ። ትምህርትስ ከማይ ዝነፍዕ ነይሩ? ማራ እንደ ንፉዕ ነይረ። ግን ኣነ ህኩይ ስለ ዝኾንኩ ምቅድዳም ኣይፈቱን እየ ነይረ። ብምሒር ምምላስ ኣብ ክላስ ኣይነርሳውካ፣ ኣይነርሳውካ፣ መለሰሎም። እወ፣ እወ፣ እወ። በዓላ በጃኹም፣ እዚ ናይ ትምህርቲ ዕላል ገለ እንዶ ንኽእል፣ የጽሕመና ኣሎ በጃኹም። ወያ፣ ንጨማ ሸና፣ ይከውን ሸና፣ ሸና በጃኹም። ጥረመና እስከ። የማ። ኣነ ድየ ሕክየካ? ካብ ምቅጣብ ክሳብ ምሕዳር ብሓንሳብ እንዲና ነይርና ምስ ሜራ ዓርከይ። ስማዕ እንዶ። ከብ ሽዑ መዓልቲ እሞ ስድራኽ ናበይ እዮም ገይሾም ነይሮም? ንዓዲ ገይሾም ነይሮም፣ ጸበል ነይሮም። ግደፋ እዚኣ ባዕለይ ክዕክየኩም እየ። ካብ ምጅማር ክሳብ ምብታኽ ጅማር። እው፣ ኣነ ሻዕ ደርሳ፣ ደርሳ፣ እንታይ ትከላ ሽዑ፣ ሽዑ እታ ፌቡ ዶ ወጭጭታ፣ እታ ወጭጭ፣ ካልኣይ ግዜ ከማ ወጭጫ ሰሚዐ ኣይፈልጥ። ካባ ዝጽበቕ መዓስ ወጭጫ መሲልካ? ኣበይ ኢና ሓዲግና ወዲ? ገዛኦም ዶ ገዛኦም? እቲ ነተን ዓባይ ሰበይቲ። ኣደይ ምሕረት? ነደይ ምሕረት። ማይ ወሪድና ምሽ ሆቴል ሂበናና ሽዑ። ታስካላ፣ ኣስካላ። ፌቡ ከማን ምሳና ጀረምክ ነይረ። ዘኪርያ፣ ዘኪርያ፣ ቤላ ገይረ ዘኪርያ። ውጹለይ! ውጹለይ! ኣውጽኦም ኣቲ ውርደተኛ! ውጹለይ! ሓቂ፣ ሓቂ። ኣረቅኻ ትወዲያ። እወ፣ ናይ ኮንጎ እንካ ክዘራረቡ ደልዮም እኮ፣ ምሽ? እዚ ፌቡታ ኬፍ መዓኖ። መንእሰይና፣ ደይትክርና። ስጋብ ሓሞይ፣ ስጋብ ባባ ድዛረብ ዝጸንሐ። እንዲያውም ወደይ ተዓጢና ንመጻወ። ከዛ። ደስ ይበልኪ እቲ ውርደተኛ። መጻወቲ ቆለውዕ ጌርክኒ። ተዋሪደን ሓሲረን ዘይፈልጥሲ ብኣኺ ክዋረድ ኣቲ። ኣታ ኣባ በጃኻ ኣይትሓዘለይ ተጋግየ። ከምኡ ከይሓሰብክዎን ከምኡ ምዃኑ ከይፈለጥኩን ነይረ። ሱቕ በሊ ሎቕማጽ። ከይትምልስለይ ኣብ ዘይሰይጣነይ ከይተእትውኒ። ኣታ ኣባ በጃኻ እሞ ተጋግየ ደፍቂረ ማለት ድዩ? ሱቕ በሊ ኢለኪ። ድምፅኺ ክሰምዕ ኣይደልን። ክቐትለኪ እየ። ኣዴኽስ ጓል ገዲፈ ኣለኹ ትብል ኣላ ማለት ድዩ? ገልዕዎ ገልዒ። ሓወይ፣ መጸልዮም፣ ንዓወኻ ውጹለይ! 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 ወይ ማማ፣ ማማ! ወይ ማማ! ወይ ማማ! ወይ ማማ! ማማ! ንሎሚ ሓንቲ ጠቓሚት ንብረት እየ ሒዘልክን መጽየ ዘለኹ። ነተን ብስራሕ ወይ እውን ብቆልዓ ምዕባይ ነብስኽን ግዜ ትስእና፣ ከመይ ጌርክን ስራሕክን ከይቦኸርክን ክብደትክን ትቕንሳ ብዝብል ሓሳብ ሸጥ መዓንጣ ኣዳሊናልክን ኣለና። ከም ኣብ ባህልና ዝጸንሐት መቐነት ኮይና፣ ብዝተራቐቐ ኣገባብ ዝተሰርሐት ሸጥ መዓንጣ ኣብ ዝኾነ ግዜ ብውሽጢ ክዳንና ዓጢቕናያ ክንንቀሳቐስ ዘይተሸግር ብምዃና፣ ሸጥ መዓንጣ ይኹን ምርጫና። ሸጥ መዓንጣ ብምኽንያት ሕርሲ ይኹን ብዝተፈላለየ ምኽንያት ኣብ ከብድናን ጎንናን ዝፍጠር ስብሒ ከይተሸገርና ክነጥፍኦ ትሕግዘና። ሸጥ መዓንጣ ሕቖና ሙሉእ ትኽ ክብል ትድግፈና። ኣብ መዓልቲ ካብ 2 ክሳብ 8 ሰዓታት ንኸነስተንፍስ ከይተሸገርና ሸጥ መዓንጣ ክንዓጥቕ ንኽእል። ኣብ ውሽጥና ዘሎ ስብሒ ድማ ብመልክዕ ረሃፅ ተፅርየልና። ሸጥ መዓንጣ ብተወሳኺ እውን ብሰንኪ ቅርፅና ወይ ከብድና ክንክደኖም ዘሸግሩና ክዳውንቲ ከብድናን ጎንናን ሸጥ ኣቢላ ብምሓዝ ብዘይ ስክፍታ ክንክደን ትሕግዘና። ስለዚ ኣብ ገዛ ይኹን ኣብ ስራሕ፣ ኣብ መዘናግዒ ማእከል ይኹን ኣብ ደገ ከይተሸገርና ብሸጥ መዓንጣ ክንምዕርግን ብዘይ ጥርጥር ክንሕጎስን ኢና። ክትእዝዛ ምስ እትደልያ ኣብ መላእ ዓለም ከም እንከፋፍል በዚ ኣጋጣሚ ከነበስረክን ንፈቱ።